ምስታ ወትሩ ሰንበትን ረቡዕን ኣብዚ ሰዓት እዚ ትረአ መደብኩም መደብ ማእገር ኢኹም ዘለኹም። ተጋዳላይ፣ ተጋዳላይ፣ ተጋዳላይ። እሱ እዩ ተጋዳላይ። ሓደ ካብቶም ብዙሓት ሰውራ ኤርትራ ዝሃነጾም ተባዓትን ውፉያትን ተቓለስትን ኣቃለስትን ውግእ እዩ። ከም ተጋዳላይ ምዑት፣ ፈቃርን ለጋስን ኮይኑ፣ ዕድመ ህይወቱ ናጽነትን ሉዓላውነትን ኤርትራ ኣብ ምርግጋጽን ምውሓስን ዝወፈየ ብኣርኣያ ዝግለጽ ሓርበኛ ምዃኑ እዩ ዝፍለጥ። ስዉእ መጀር ጀነራል ገረዝግሄር ዓንደማርያም ውጪ እዩ። ተጋዳላይ ገረዝግሄር ዓንደማርያም ኣብ 1971 ወዲ 21 ዓመት እዩ ኣብ ህዝባዊ ሓይልታት ተሰሊፉ። ኣብ መደበር ታዕሊም ተኽሊ ወተሃደራውን ፖለቲካውን ትምህርቲ ድሕሪ ምውሳዱ፣ ሙሉእ ናይ ቃልሲ ህይወቱ ኣብ ተዋጋኢ ሰራዊት እዩ ኣሕሊፍዎ። ተጋዳላይ ገረዝግሄር ከም ተራን መራሕን ኮይኑ ዝተዋግኣሉን ዘዋግኣሉን ኲናት ብሓጺር ዝጽብጸብ ኣይኮነን። ገለ ካብቶም ንሱ ብተረካብ ዘረብኡ ዝዝከረለን መረርትን ጽንኩራትን ውግኣት ድማ ናደው እዝ፣ ስርሒት ፈንቅል፣ ወፍሪ ደንካልያን ክንጠቅስ ንኽእል። በዚ ኣጋጣሚ እምበኣር፣ ነቶም ሞራል ተጋዳላይ ኣበሪኾም ተስፋ ጸላኢ ዝረኽመሹ ዳእላታት፣ ዕላላትን መደረታትን ስዉእ ተጋዳላይ ገረዝግሄር ተመሊስና ምስማዕ ኣገዳሲ ኮይኑ ረኺብናዮ ኣለና። ብናደው እዝ ክንጅምር። ናደው እዝ ሓደ ካብቶም ንውድቀት ስርዓት ደርግ ዘበሰረ ገዚፍ ኲናት እዩ ነይሩ። ኣብቲ ኣጋጣሚ ጸላኢ ዘለዎ ሓጺነ መጺኑ፣ ሰራዊቱን ሓገዝቱን ኣወሃሂዱ ዝጀመሮ ኲናት እዩ ነይሩ። ይኹን እምበር፣ እቲ እዋን ጽንዓት ተጋዳላይን ብቕዓት መሪሕነቱን ዘመስከረ ግጥም ኮይኑ፣ መስተንክር ዓወት ቃልሲ ህዝቢ ኤርትራ ዘእንፈተ ውግእ እዩ ነይሩ። ብኣጋጣሚ እቲ ኲናት፣ ተጋዳላይ ገረዝግሄር ዓንደማርያም ውጩ ዝዝከረሉ ዕላል ድማ ከምዚ ይመስል። ክብሪ ናቱ ኸዓ ኩላትና ኣብቲ ናቱ ሓመድ ድበ ንምክፋል እዩ ተኣኪብና ዘለና ማለት እዩ። ስርሒት ፈንቅል ካልእ ዝዓበየ ማሕንቆ ጸላኢ ዘረጋገጸ ዕዉት ወፍሪ ህዝባዊ ግንባር እዩ ነይሩ። ኣብዚ ኲናት ጸላኢ ገዚፍ መካናይዝድ፣ ኣጋር፣ ሓይሊ ባሕርን ሓይሊ ኣየርን ኣዕጢቑ እኳ እንተነበረ፣ ህዝባዊ ግንባር ግን ከም ኣመሉ ምስ ዝኾነ ሓይሊ ተራጺሙ ብዘይካ ዓወት ካልእ ስለ ዘይፈልጥ፣ ኣብዚ ጽንኩር ኲናት እዚ እውን ንጸላኢ ዘሪሩ ኣላሽ ኣቢሉ ስዒርዎ እዩ። ኣብቲ እዋን ተጋዳላይ ገረዝግሄር ዝተዛረቦም ዕላላት ነይሮም። ኣብዚ ዞባ እዚ ኣብቲ መጀመርታ ነቲ ውግእ ከዕውቶ ዝኸኣለ እቲ ሓደ ሻለቃ ታንከኛ ናይ 29 ገለ ክፋሉ ታሽዓይ ቢኤም ብምሉኡ ኣብዚ ምምራኹ፣ ኣብኡ ዝነበረ 122፣ ኣብኡ ዝነበረ ሓደ ባትሪ ቢኤም እዚ ምስ ተማረኸ፣ እቶም ተረፉ ድሕሪኡ ብርጌዳቱ ተበታቲኖም ኣብኡ ስለ ዝሓቐቑ፣ ካብ ተበግሶ ከዓ ኣንፈት ናይቲ ውግእ ቀልጢፉ ንባጽዕ ገጽካ ኣንፈትካ ንምምራቕ ምልዋጥን ካብኡ ከዓ ገጽካ ምኻድን። ጸላኢ ዓሻ እዩ። ምኽንያቱ ካብቲ ዝተደጋጋሚ ክካየድ ዝጸንሐ ውግኣት ኩሉ ሳዕ ናይ ኣጽዋር ጸለልትነት ኣለኒ በሃላይ፣ ናይ ሰብ ጉልበት ኣለኒ በሃላይ ስለ ዝኾነ፣ እቲ ተደጋጋሚ ኲናት ዝካየድ ዝምህሮ ኣይመስለንን። ብሕጂ ክመሃር ከኣ ንጽበዮ፣ እቲ ዘይተማህረ ከኣ ባዕልና ንምህሮ። ተጋዳላይ ገረዝግሄር ዓንደማርያም ንተልእኾ ወፍሪ ደንካልያ እውን መሪሑ ኣቃሊሱን ተቓሊሱን እዩ። ኣብቲ እዋን ንጋዜጠኛታት ድምፂ ሓፋሽ ዝሃቦ መግለፂ እውን ነይሩ እዩ። ብቐሊሉ ዘይጥምቶ በቲ ካልእ፣ ህዝባዊ ግንባር ከዓ ነዚ ስትራተጂ እዚ ካብ ነዊሕ ይስዕረሉን የጽንዖን ስለ ዝነበረ፣ እቲ ቀንዲ እዚ ስትራተጂ እዚ ኣገዳስነት ዘለዎ ኮይኑ፣ ብስትራተጂያዊ ዓይኒ ከዓኒ ነዚ ስትራተጂ ዝተልእኹ ከዓ ብመሬት ጥራይ ዘይኮነስ እንኮላይ ብማሕሪ መጥቃዕቲ ንምግባር እዩ ነቲ ዕላማ። ኣብቲ ዝርዝር እንድሕር ክንኣቱ ኮይና፣ መጀመርታ ህዝባዊ ግንባር ንደንከልያ ክብገስ ከሎ ብሃንደበት ኣይኮነን ተበጊሱ። ከምቲ ዝገለጽክዎ እቲ መጥቃዕቲ ብመሬት ጥራይ ዘይኮነስ እንኮላይ ብባሕሪ እዩ። ኣብዚ ሓደ ሓቂ ኣሎ። ንሱ ከዓ ምስቲ ስርዓት ኣዲስ ኣበባ ኣስፋሕፊሕዎ ዝጸንሐ ጉዳያት፣ ንደንከልያ ብናይ ራእሲ ገዚ መልክዕ፣ ንህዝቢ ደንከልያ ከም ሓንቲ ኣካል ናይ ኢትዮጵያ ወይ ከዓ ከም ሓንቲ ራእሲ ገዚ ኢሉ ምስቲ ኣብ ካልእ ኣብ ውሽጢ ሃገር ናይ ኤርትራን ምስቲ ኣብ ካልእ ዝገብሮ ዝነበረ ጻዕርታትን ንዕላምኡን ንሽታቱን ክወቅዕ ዝተፈላለየ መለያታት ክጥቀም ከም ዝጸንሐ እዚ ንኹላትና ብሩህ እዩ። ካብዚ ተበግሹ ህዝባዊ ግንባር ከዓኒ ብሃንደበት ኣይኮነን ተበግሽዎ። እቲ ነገር ብባሕርን ብመሬትን መጀመርታ ኣብ መሬት ዝርከብ ንጢዖ ምጥቃዕ፣ ካብኡ ቀጺሉ ከዓኒ እቲ ዝመጽእ ዕዲ፣ ኣፋምቦ፣ በሪ ዓሰሎ፣ በይሉል፣ ካብዚ ተበግሹ ንከተማ ዓሰብ ኣብ ትሕቲ ቁጽጽሩ ንምእታው እዚ እዩ ነርቲ ዕላማ። ብሕጽር ዝበለ ኣዘራርባ ንሪኦ ከለና እዚ ጢዖ እዩ። እቲ በዝን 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 ዝኸይድ መጀመርታ ጢዖ ሒዝካ ናብ ዕዲ ገጽካ ምኻድ ዝብል ኣብቲ ዝርዝር ናቱ ክትሪኦ ከለኻ፣ እቲ ዕላማ እዚ ስትራተጂ እዚ ክሕንጸጽ ከሎ ሓደ ሓያል ነጥቢ ኣሎ። ናይ ህዝባዊ ግንባር ጋይሱ ኣብዚ ከምቲ ኣቐዲመ ጠቐስክዎ ህዝባዊ ግንባር ናብዚ ቦታ እዚ ክመጽእ ከሎ፣ ትም ኢሉ ኣይኮነን ተበጊሱ። መጀመርታ ሓደ ሓያል ነጥቢ ናይ ህዝባዊ ግንባር ኣብዚ ክጥቀስ እዩ። ኣብዚ መጀመርታ ናይ ጢዖ እዚ ከዓ ሓደ ሓያል ሜካናይዝድ ኣሃዱን ሓያል ሞተራይዝድ ኣሃዱን ሓያል ሓይሊ ባሕርን ሒዙ ተበጊሱ። እዚ ክኸይድ ከሎ ነዚ መዓልቲ እዚ ዕለት 27/2/91 ናብዚ ክመጽእ ከሎ ህዝባዊ ግንባር እዚ ከዓ ኣብ ውሽጢ ኢትዮጵያ ዝካየዱ ስርሒታት፣ እዚ ስርሒት እዚ ከዓ እዚ ናይ ባሕሪ ናይ መሬትን ናቱ እጃም ስለ ዝኾነ እዚ ህዝባዊ ግንባር ብከምዚ ዓይነት ኣሰላልፋን ኣዋጣጥናን እዩ ተበጊሱ ማለት እዩ። ጸላኢ ከም ከብቲ ኮብኪብኩም ኤጎጎ ንኽእር። ኣብዚ ሓደ ሓቂ ካይጠቐስናያ ዘይሓልፍ፣ ምናልባሽ ኣብዚ ብዙሕ ቃልሲ ናይ ሰውራ ኤርትራ ናይ 30 ዓመት ዝበሃል እዚ ዞባ እዚ ብመሬትን ብባሕርን ሓያል ጽኑዕ፣ ማይ ካብ 60 ኪሎ ሜትር ዘይውሕድ ኬድካ ከም ዝርከብ እዩ። ምስዚ ዘለናዮ ዘበን ግን ሽግር፣ ባህሪ ጸሓይ እኳ እንተነበረ፣ ምስዚ ዝነበረና ናይ ሜካናይዝድ ሞተራይዝድ ሽግር ነይሩና ክበሃል ኣይከኣልን። እቲ ሰራዊት ኣብ ውሽጡ ዝነበረ ምሉእ ኮማንዶ ስለ ዝኾነ ባሕርን መሬትን ቁሪ፣ ባሕሪ፣ መሬት፣ ሃሩር ዝኽእል ሽግር እኳ እንተነበረ፣ ነሽግር እዚ ርእሰይ ደኣ ኣየረድእን። እዚ እዩ እቲ ዝነበረ ናይቲ ወፍሪ ናይ ኣውራጃ ደንከልያ። ድሕሪ እዚ፣ ውፉያትን ጽኑዓትን ተጋደልቲ ህዝባዊ ግንባር ነቲ መሪር ናይ ኣጻምእ ደንከል ኲናት ስዒሮም ሓርነት ወደብ ዓሰብ ምስ ኣረጋገጹ እውን፣ ተጋዳላይ ገረዝጌር ከም ዝስዕብ ርእይቶን ለበዋን ነይርዎ። እቲ መግዛእቲ ምኽታሙ ኣጸቢቕና ህዝብናን ንሕናን ህዝባዊ ሰራዊትን ህዝብናን የሐጉሰና። ኦብጀክቲቭ ሓይሊ እዚ ናይ ኢምፕራጦርያ ሕልሚ ናይ ኢትዮጵያ ዝበሃል ብገጅፍ ቁጽሪ ዘይብሉ ጉልበት፣ ቁጽሪ ዘይብሉ ናይ ሓያላት መንግስታት ኣጽዋር ኣትዩ ናብ ኤርትራ። ንህዝበይ ባህለይ ኣብ ሜዳ ኤሪትራ ዝቃለሱ ዘለኹ ኣብ ስደት። እዚ ክብል ከለኹ፣ ውትህድርና ሕሱም እዩ። ንዓና ኹን ንጸላኢና። ነዚ ሓቂ እዚ ሰጊሩ ዝኸይድ ተልዩ ከኣ እንሆለ። ነዚ ክገብር ከሎ ህዝባዊ ግንባር፣ ነዚ ሓይሊ እዚ ክገጥም ከሎ ህዝባዊ ግንባር ኣብ ህዝቡን ኣብ ሰራዊቱን ተኣማሚኑ ጡጥ ንመርፍእ ኣጣቢቑ እዩ ነዚ ዓወት እዚ ኣምጺእዎ ዘሎ። ኣብ ዝርዝር ከይኣተኹ፣ እዚ ወፍሪ እዚ ናይ መጨረሽታ ይኹን ደኣ እምበር፣ በዚ ወፍሪ እዚ እቲ ዓወት በዚ ኣይኮነን ተዛዚሙ። ህዝባዊ ግንባር እቲ ናቱ ወተሃደራዊ ስትራተጂያዊ ስልቲ በብቁሩብ፣ በብቁሩብ፣ በብቁሩብ ንጸላኢ ኣብ ዘይተኣደነ ክሳራን ኣብ ዘይተኣደነ ቅልውላውን ኣብ ዘይተኣደነ ስምብራት ዝመልኦን ሃሪምዎ እዩ። እዚ መዛዘሚ ክበሃል ዝከኣል። በዚ ወፍሪ እዚ ወኣሰ ናይ ዓሰብ ሕጂ ኣይኮነን ሞይቱ፣ ቀደም እዩ ሞይቱ። ጸላእትና ወይ ደኣ ዓሚ ተሳዒሩ እንተልና እዚ ምግናን ኣይኮነን። ስለዚ ንሕና ኸ ሕጂ እቲ ንክለዋወጥ ዘለና እንድሕሪ ኮይኑ ክቡር መስዋእቲ ከፊልና ኢና። ተደጋጋሚ ይግለጽ ኣሎ፣ ኣብዚ ምድግጋም ጥራይ እንተዘይኮይኑ። ሕጂ ኸ ኣብ ትሕቲ ዝኾነ ይኹን ሃገርና ኤርትራ ንዝመጽእ ዝተፈላለዩ ሓይልታት ድላዮም ዝዛረቡ እዮም። ብወተሃደራዊ ሓይሊ ዝዛረቡ፣ ብቁጠባዊ ሓይሊ ዝዛረቡ፣ ብኻልእ ዝዛረቡ። ዘረባ ትርጉም የብሉን፣ ግብሪ ጥራሕ እዩ። ህዝቢ ኤርትራ ኸ እንታይ እጃሙ፣ እንታይ ክገብር ዘለዎ ሓሲብዎ ኣሎ እኳ እንተኾነ፣ እታ ኣነ ከም ውልቀ ሰብ ኣነ ክለዋወጥ ዝኽእል እንድሕሪ ኮይኑ፣ ንዓወትካ ዓቂብካ ናብ ካልእ ሓዳስ ኤርትራ፣ ዝዓነወት ኤርትራ ሃኒጽካ፣ ዝምድናኻ ደልዲልካ ንዝመጽእ ጸላኢኸ ኸላስ እሾኽ ኮንካ ምጽናሕ፣ ንፈታዊኸ መዓር ኮንካ ምጽናሕ። እዚ ጥራሕ እዩ። እዚ ዝሓለፈ መድረኽ ቀሊል ኣይኮነን። ምስ መንግስቲ ኢትዮጵያ ወይ ከዓ ምስ ሓያላት መንግስታት ጥራይ ኣይኮናን ንዋጋእ ነይርና። ኣብዚ ብታሪኽ ምናልባሽ ብሰፊሕ ክግለጽ ይኽእል ይኸውን። ኣድሓርሓርቲ ደቂ ሃገር፣ ከሓድቲ ደቂ ሃገር፣ በላዕቲ ደቂ ሃገር ነይሮም እዮም። ብሽም ራእሲ ገዚ፣ ብሽም ጀብሃ፣ ብሽም ካልእ ዝተፈላለየ ዝገልጹ፣ ዝሽቅጡ፣ እስካዕ ናይ መወዳእታ ውድቀት ስርዓት ኣዲስ ኣበባ ወይ ከዓ እምብሮጣርያ እስካዕ ዝውዳእ ህዝባዊ ግንባር ክትውዳእ እምበር ኢትዮጵያ ካይትውዳእ ዝጽበዩን ዝሰርሑን ኣንጻርና ዝቐትሉና ዝነበሩን ዋላ ሕጂ ኣብዚ ናይ መጨረሽታ ዘኸተመሉ ውግእ ናይ ኤርትራ ስጋብ ሕጂ እውን ቀቲሎምና። ስለዚ ህዝቢ ኤርትራ ካብዚኦምን ከምዚኦምን ኲናት ሕሱም ምዃኑ ህዝቢ ኤርትራ ፈልጦ፣ ህዝቢ ኢትዮጵያ ፈልጦ። ሕጂ እውን ሰብ ሰላም ኢና፣ ሰላም ዘይደለኸ ካላስ እሾኽ ምዃን ክገልጸልኩም ይፈቱ። ካልእ ህዝቢ ኤርትራ እቲ ነባሪ ሰላም ህይወቱ፣ ዝኣረገ ኣቦ ሓዲጉ ክጋደል ዝወፀ ጓል ይኹን ወዲ ኣብዚ ኣብ ምትእኽኻብ፣ ኣብ ተሰፍረ፣ ኣብ ምትዕርራይ እዩ ዝርከብ ዘሎ ህዝቢ ኤርትራ። እቲ መድረኽ ተለዋዊጡ ኣሎ። ስለዚ በዚ እውን ብግዜያዊ ዓወት ወይ ብሓንቲ ናትና ሃገር ጨቢጥና ኣለና እሞ ንከባቢና እውን ኣይጸልወናን እዩ ዝብል ጸማም እዝኒ ህዝቢ ኤርትራ የብሉን። ንጸላኢቱ ጥራይ እዩ እሾኽ እምበር ንፈተውቱስ መዓር ምዃኑ፣ ተሓጋጋዛይ ምዃኑስ ንኹሉ ክረጋገጸሉ ይግባእ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ንዓይ ዘይብል ንህዝበይ በሃላይ። ንዓይ ዘይብል ንህዝበይ በሃላይ። ንዓይ ዘይብል ንህዝበይ በሃላይ። ካብቲ ብዙሕ ውሑድ ቁሩብ እንተ ደኣ ገሊጸስ፣ በብቁሩብ በብቁሩብ ነቲ መንእሰይ ወለዶ ከመይ ገይሩ ተመኩሮ ናይ ሰውርኡ ናይ መንግስቱን ከመይ ገይሩ ከዓ ሕድሪ ከም ዝቕበል ካብቲ ብዙሕ ውሑድ ቁሩብ ዓቕመይ ከመሓላልፍ ክፍትን እየ ማለት እዩ። ኩሉ ሳዕ ሓደ ውድብ ወይ ሓደ መንግስቲ ንጹር ራእይ፣ ፖለቲካዊ ሕንጻጽ ዘለዎ፣ መስመር ዘለዎ፣ ሸቶ ዘለዎ ክኸውን ከሎ ተዓዋታይ እዩ። ሕንጻጽ ዘይብሉ፣ ሸቶ ዘይብሉ፣ በብማሕበራዊ ቀጸላታት ዘይውድብ ውድብ እንድሕር ኮይኑ ግን፣ ነዚ ሕጂ ዘለዎ ጠሚና ከም ኮይና ከቢርና ነዚ ከማን ዕድል ኣይህብን። ሰውራ በየን መጺኡ፣ ኣበይ በጺሑ፣ እንታይ ገይሩ ዘሎ፣ እዚ ክንፈልጥ ኣለና ጥራሕ ኢኻ። ንዝኾነ ነገር ሜት ይምጻእ፣ ካልእ ይምጻእ፣ ንኹሉ ኣይተትሕዞን ኢኻ። መስመር ዘይብሉ፣ ጥዑይ ፖለቲካ ዘይብሉ፣ እቲ ሕብረተሰብ ወይ እቲ መንእሰይ እውን ፖለቲካ ዘይፈልጥ ተኾይኑ፣ ትርጉም ዘለዎ ኣይኮነን። ብረት መን እዩ ዝመርሖ እንተተባህለ፣ ጥዑይ ፖለቲካ እዩ ዝመርሖ። ብረት ባዕሉ ኣይምራሕን እዩ። ጀብሃ ምተዓወተ፣ ናይ ጀብሃ ብረት በዝሕ። መስመር ዘይብሉ፣ ጥዑይ ፖለቲካ ዘይብሉ ሕብረተሰብን ህዝብን እመሃር ኣይመሃር፣ ኣፈሙዝ ሒዝካ ኩልኻ ናይ ሽፍታ ስራሕ ኢኻ ትሰርሕ። መዐገሲኡ መን እዩ? መን እዩ? ጥዑይ ፖለቲካን ራእይን ጥራሕ እዩ። ስለዚ ሓደ ሃገራዊት፣ ሓደ ጥዑይ ዞባዊ ሰራዊት ወይ ዕቑር ሰራዊት ክትገብር ተኾንካ፣ ጥዑይ ፖለቲካ ከዓ ምስኡ ንዕኡ ክመርሖ ክኽእል ኣለዎ። ኩሉ ካድር ዝበሃል እንታይ እዩ? ናይ ፖለቲካ መሪሕነት እዩ። ፖለቲካ ዘይፈልጥ ሕብረተሰብ ወይ መንእሰይ ፈጺሙ ንክመርሕ ወይ ነዚ ሕድሪ ሕጂ ክርከበና ንብሎ ዘለና ኣይርከብን። ነናይ ገዛኻ ነናይ ባዕልኻ እንድሕር ኮይኑ ትርጉም ዘለዎ ኣይኮነን። በብማሕበራዊ ቀጸልኡ ተወዲቡ፣ ፖለቲካ ፈሊጡ፣ ነቒሑ፣ ንኹሎም ጸጋታት ኣብ ሃገር ዘለዉ ከምዚኣ ገይሩ ሒዙ፣ ንኹለን ዞባታት ከመቓርሕ እንድሕር ኮይኑ ወይ መሪሕነት ክርከብ እንድሕር ኮይኑ፣ ፖለቲካ ክጸግብ ኣለዎ፣ ክፈልጥ ኣለዎ፣ ክካታዕ ኣለዎ። ትምልካ ኣይኮነን። ሓደ ጥዑይ ሰራዊት ሃልዩ ንሃገር ዝከላኸል፣ ጭቡጥ ዝኾነ ስራሕ ዝፍጽም፣ ሚስጥራዊ፣ ዓቕለይ ጸቢብኒ ዘይብል፣ ኩሉ ነገር ዝፍጽም ብፖለቲካ ዝነቕሐ ሰራዊት ጥራሕ እዩ። ብፖለቲካ እንድሕር ነቒሕካ፣ ወላ እቲ ኣይሂ እሳት ብልጭልጭ እንዳለ ዝመጽእ፣ ዋላ ንሱ ኢኻ ኮፍ ኢልካ ትቕበሎ። እዚ እቲ እምነት ወይ ሃገራዊ እምነት ወይ ውድባዊ እምነት ዝበሃል። ካብዚ ተበጊስካ ኸዓ እንዳርኤኻ እንዳሰማዕኻ ምእንቲ ክብረት፣ ምእንቲ ሓቂ፣ ምእንቲ መሬት ኣብዛ እሳት ክትኣቱ እንተኾንካ ወይ ክትመርሕ እንድሕር ኮንካ፣ እዚኣ ጥራይ ክትቅበል ኣለካ። ኩሉ ሳዕ ከይድና መጺና ክበሃል ከሎ፣ ብሕጽር ዝበለ እንታይ ማለት እዩ? ኣብዚ ክንኣቱ ከለና፣ ኣብዚ ናይ መወዳእታ ስርሒት ፈንቅል፣ ብድሕሪኡ ዘስዓቦ ናይ ናጽነትን በጀካ ነፋሪት ዝጎደሎ ኩሉ ነገር ነይርና። እዚ በቲ ጭርሖ ቅኑዕ ናይ ህዝባዊ ግንባር ንጸላኢ ብጥይቱን ብብረቱን ዝብል፣ ካብቲ ናይ ነዊሕ መሪር ተጋድሎ ዘዋህለልናዮ መድፍዕ፣ ታንኪ፣ ስንቅን ዕጥቅን ካብ ጸላኢ፣ ካብ ወጻኢ ዝሸመትናዮ ነገር የለን። በጀካ እዘን ናይ ሓፋሽ ውድባትና ዝመጻና ናይ ህዝብናን ደገፍ ኣጽዋር ካብ ጸላኢ እዩ። ኩሉ ጸረ ታንኪ ተመራሒ ይኹን፣ እሱ ደሓዛስ ክንሕዛ ኣለና ኢና። እዚኣ ክትፍለጥ ኣለዋ ከም ታሪኽ። ሎሚ ፋጎት ናይ ሶቭየት ሕብረት ሒዙ ወይ ሬድ ኣሮው ንሕና ምስኡ ኣለና። ካርታ ናይ ሶቭየት ናይ 100,000 ሒዙ ኣግዲፍካ ምስኡ ሒዝና ኣለና። ናይ 100,000 ሒዙ ካርታ ዝመጸኩም ዘሎ ካብኡ ኢና ኣምጺናዮ። ኩሉ ሳዕ 120 ሒዙ 120 ትሕዝ ምስኡ። ካርታ ናይ 100,000 ሒዙ ካርታ ትሕዝ ምስኡ። ኮድ ሒዙ ኮድ ንሕዝ። በቃ እዚኣ ኩሉ ሳዕ ከም ዛንታ ከም ታሪኽ ህዝባዊ ግንባር ዝሸመቶ ነገር የብሉን። በጀካ እታ ንቀለቡ ናይ መድሃኒት ዝረኽቦ ካብ ሓፋሽ ውድባቱን ካብ ህዝቡን። ስለዚ ጸላኢ ኩሉ ሳዕ በጀካ ሓይሊ ኣየርን ሓይሊ ባሕርን ብሓደ ሲሶ ይዓብየና፣ ጉልበት ሰብ ወይ ናይ ተኹሲ ዓቕሚ። ከመይ ጌርኩም ደኣ ትምልእዎ ነይርኩም ከኣ ዝብል ከኣ ክመጽእ ይኽእል እዩ። መመሊእታ ከኣ ቀላል እያ። እዚኣ ከኣ እንታይ እያ? ሞራል፣ ፍናን፣ ድልየት ናይ ናጽነት ማለት እዩ። ድልየት ናይ ናጽነት እንድሕር ሊና፣ ፍናንና ክብ ዝበለ እንድሕር ኮይኑ፣ ሞራልና ክብ ዝበለ እንድሕር ኮይኑ፣ ትብዓት፣ ተበግሶ እንድሕር ሓዊስካሉ፣ ንስኻ 100 ካብ 100 ብ200 ዓብሊልካ ኣለኻ ማለት እዩ። ጸላኢ ክዕወት እየ ኢሉ ኣትዩ ኣብ ውሽጢ 4፣ 5፣ 6 ዓመት ኣስቆርቂሩ ነንሕድሕዱ እዩ ድመናጨት። ንሕና እንታይ ደመናጭት ኣለና? ናጽነት ጥራይ ኢና ንደሊ ንሕና። ደቋይቕ ደሰሓሕብ የብልናን። ኩላህና ሓንቲ ዓይነት ዝተቓነ ርእሲ ኣለና። እንታይ ማለት እዩ? ንስኻ ናጽነት ጥራሕ እዩ። ድሕሪኡ ዝመጽእ ኸኣ ካልእ እዩ ማለት እዩ። ምስ ከምዚ ዓይነት ኩሉ ሳዕ ብሓደ ሲሶ ጸላኢ ክዓብየካ ከሎ፣ ንስኻ ኸኣ ዝያዳ ሞራል፣ ዝያዳ ትብዓት፣ ዝያዳ ተበግሶ ጌርካ ነቲ ጎድኦ ማለት እዩ። ምስ ከምዚ ዓይነት ክትሪኦ ከለኻ፣ ሓይሊ ባሕርን እግረኛን ኣለና። ንሱ ኤር ፎርስ ኣለዎ፣ ንሕና ፎርስ የብልናን። እዚ ሕጂ ብትብዓት፣ ብተበግሶ፣ ብፍናን ነዞም ጎዲሎምኻ ዘለዉ ነዚኦም ትምልኦም ማለት እዩ። ስለ ቀጥታ ኣብቲ ኣሰላልፋ ናይ ወፍሪ ፈንቅል ብግዜ ክንገልጾ ኢና ማለት እዩ። መጀመርታ፣ ድሕሪ ናይ ዓዲ ሹማ ስርሒት ናደው ምስ ተወደአ ነዊሕ ርብርብ ተኻይዱ፣ ኣብ ሮራ መንሳዕ፣ ኣብ ቦጁክ፣ ኣብ ክሳድ መስሓል ክሳብ ሓሊፉ ዝነበረ ኣየር ወለድ ኩሉ ምስ ጀነራል ተደምሲሱ፣ ዓዲ ሹማ ገጽ ኣቢለኩም ነይረ። ናይ ዓዲ ሹማ ሕጂ ፈተነ ክትገብር ከለኻ ኣብ ሓደ ነገር፣ ሓደ ናይ መሬት ፍልጠት ትሕዝ ኣለኻ ማለት እዩ። ካልኣይ፣ ኣብዚ ዘለዉ ጸላእትስ በዓል መን እዮም ክትገጥሞም ኣለኻ። ኣብዛ ናይ ስርሒት ዓዲ ሹማ ጥራሕሲ፣ ኣብታ እዋን እቲኣ ኣብ ዝርዝር ከይኣተኹ 20 ነዲደን፣ 10 ታንኪ ኸኣ ዕጥቂ ህዝባዊ ሰራዊት ኮይኑ ማለት እዩ። ኣብታ 89 ሓዳሽ ዓመት ማለት እዩ። ካብታ ሓዳሽ ዓመት ክሳብ ወርሒ 2 ዕለት 8 ፈንቅል ዝኣክል ናይ ሓደ ዓመት መጽናዕቲ እዩ ነይሩ። እዚ ቦታታት ክጠቕሰልኩም እየ። ኣብዚ መጽናዕቲ እዚ ስለያ ናይ ኩሉ ሓይሊ ባሕሪ፣ ስለያ ክፍላተ ሰራዊት፣ ናይ ጠቕላሊ ስታፍ፣ ካልኦት ናህና 72 ዝበሃሉ ኣብዚ ኩሉ ሸር እዩ ነይሩ። ብላዕሊ ከበሳታት ምራራ፣ ጎበዛግር፣ ብታሕቲ ኸኣ ወቒሮ፣ ብሲሜን ኢና ነይርና። ደሓር ከምጽኣኩም እየ። ወቒሮ፣ እምበረሚ፣ ባሕሪ። እዚ ኩሉ ተጸኒዑ፣ ሕጂ ኣንፈትካ ካበይ ዝመጽእ? ካብ ስሜን ልክዕ ንደቡብ እዩ ዝኸይድ። ሕጂ ኣብ ማእከል ጽርግያ ጋሕቴላይ ንላዕሊ ገጽካ ሓደ ክፋል፣ ንደቡብ ገጹ ንፈጠር ወይ ንዓደረሶ ገጽ ዝኸይድ ሓደ ክፋል፣ ካብኡ ንምብራቕ ማይ ኣጣል ያንጉስ፣ እዚ ኤርፖርት ሓድሽ ዘሎ በዚ ተሰሪሑ ዘሎ ሕጂ እምበረሚ፣ ትኽ ኢልካ ኩሉ ጉሬቶ፣ ኩላ ኮታ እዚ ናይ ዊዓን ከባቢኡን እዚ ብደቡብ ዝመጽእ፣ እዚ ቀይሕ ባሕሪ ዝበሃል ሓንቲ ብሓንቲ ዘለዎ ጸላኢ ዝበሃል ኩሉ ኣብ ትሕቲ መጽናዕቲ ናይ ሓደ ዓመት ዝወሰደ እዩ ነይሩ። ካብዚ ብምብጋስ ከኣኒ ኣብ ወርሒ 1 እቲ ውግእ ንኽካየድ መጀመርታ ላዕለዋይ ኣካል ብፍላይ ወዲ ፈርቂ ዋና ጸሓፊ እቲ እዋን ዝነበረ ኣብዚ ክሳድ ቀንጻል ወይ ከዓ ኣብዚ ሰኸር ዝበሃል ማለት እዩ። ኣብኡ መጺኡ ኣብ ክንዲ ኣብ ድሕሪት ኮንካ እንታይ ናይ ህዝባዊ ግንባር ጽቡቕ ሓደ ነገር እከኣል ኢልካ መጽናዕቲ ምስ ተቕርብ ባዕሉ እቲ ላዕለዋይ ኣካል መጺኡ ካይማእሞ ወይ ካይመችኦ ኣብ ዝኾነ ይኹን ሃንደራ ኢሉ ኣይኣትዋን እዩ ሓንቲ ኲናት። ምስ ከምዚ ዓይነት መጺኡ ላዕለዋይ ኣካል ኩላ እታ ኩነታታ ብካርታኣን ብሳንድ ሞዴላን ኣብ ሓደ ቦታ ተዳልያ ስለ ዝነበረት ምስ ረኣያ ብኣካል ከኣ ዘይርዋ። ክግበር ከም ዝከኣል እዚ ዞባ እዚ ኩሉ ኣብ ትሕቲ ቁጽጽር ናይ ህዝባዊ ግንባር ክኣቱ ከም ዝኽእል ከኣ ወሲኑ ማለት እዩ። እቲ ኣኼባ ብዕለት 1 ወርሒ 1 ኣብ ሓልሓል ኣብ ዞባ ስርሒት 61 ተገይሩ ማለት እዩ። ውግእ ናይ ፈንቅል ከኣ ኣብዚ ኣኼባ እዚ ተወሲኑ። ንኣዘዝቲ ግንባራትን ንኣዘዝቲ ክፍላት ሰራዊትን ንላዕለዋይ ፖለቲካዊ መሪሕነትን ከኣ ብግቡእ ሓበሬትኡን ትእዛዙን ኣሕለፈ ላዕለዋይ ኣካል ማለት እዩ። ብኡ መሰረት ከኣ ወፍሪ ፈንቅል ተሰይሙ ብዕለት 8 ወርሒ 2፣ ኣብ ዕለት 8 ወርሒ 2 ደውግሕ ስርሒት ፈንቅል ተባሂሉ ከኣ ካብ ስሜን ንደቡብ መጥቃዕትና ቀጺልና ማለት እዩ። ስለዚ ኣብታ መጀመርታ ኲናት መበገሲ ክፍለ 70፣ ክፍለ ሰራዊት 75ን ክፍለ ሰራዊት 61ን፣ ሰለስተ ክፍለ ሰራዊት ናብቲ ውግእ ተሰሊፈን። ሓይሊ ባሕሪ ከኣ 14 ፈጣናት ዝኾና ኣብቲ ናይ መጀመርታ ግዜ ተሰሊፈን ነይረን። ሜካናይዝድ ኣሃዱ 34፣ 63፣ 34፣ 63፣ 23፣ ሰለስተ ሜካ ኣፊርና ማለት እዩ። ነብሲ ወከፍ ከዓኒ መምስ ክፍለ ሰራዊቱ ተመዲቡ መዳፍዑ ሒዙ ተበጊሱ ማለት እዩ። ከምዚ ኢሉ እቲ ናይ ክፍለ ሰራዊት 70 ተኺሉ ናበይ እዩ ታርጌቱ ማለት እዩ? ነዚ ሓድሽ ኤርፖርት ዘሎ ገይሩ ንገርግሶም ወዲኡ ናብ እንዳ ባልቤዝን ናብ ጠዋለትን እዩ ዝኸይድ ማለት እዩ። ስለዚ ኣብ ሓጺር ግዜ ብዙሕ ምዕባሌታት መጺኡ፣ እቲ ናይ ነዊሕ ተጋድሎን ንጸላኢ ብንብረቱን ብብረቱን ዝብል ጭርሖ በብቁሩብ ዝተኣከቡ መድፍዕን ታንክታትን ከምቲ ናይ ቀደም ክሕብኣላ ዝሓሰበ እንዳ ባልቤዝ ቀልጢፋ ከም ትፋኖ ኮይና ኣብ ሓጺር ግዜ። ዘይምሕር ወሰኻ ብሰርግ ብድያ ክሳዳ ተዓጹ ብዝላ ጉግያ ኣየ ዕትዝናር ኣየ ጽፈት ካድር ድምር ፍረ ጻማ ረሃብ ደምካ በኹሪ ዓወት ናቕፋ ነፍዓበካ። ኣንታ ሎሚ ግዳ ወናኒ ስታሊን ኦርጋን መድፍዕ 122 ናይ 130 ታንክ ተዓጂብካ መን ክዳረገካ ቀደም ኳ ነይደፈሩኻ ምስታ ከላሽንካ ቀደም ኳ። ካብዚ እንታይ ኢና ክንመሃር? እቲ መንእሰይ ወለዶስ ኩሉ ሳዕ እንታይ ኢና ክንወርስ? ሓደ ሃገር ንጹር ራኢን ፖለቲካን እንድሕር ሃልይዎ፣ መንእሰያቱ ኸ ካብ ዝኣረጉ እንድሕሪ ዘይወርሱ ኮይኖም፣ መንእሰያት ከ እንታይ ክንገብር ኣለና ዘይብሉ እንድሕሪ ኮይኖም፣ እዚ ኩሉ ተጋደለ ሰብ ደኣ እሞ እንታይ ፋይድኡ? እንታይ ጻሙ? ስለዝስ ፍትሒ ክመጽእ እንተኾይኑ፣ ጸጋ ናይዚ ሃገር ክትከላኸሉ እንተኾንኩም፣ ፖለቲካ ፈሊጡ ንቒሑ ንኹሎም ጸጋታት ሃገር ዘለዉ ከምዛ ገይሩ ሒዙ ንኹለን ዞባት ከማርሕ እንድሕር ወይ መርከብ እንድሕር ኮይኑ ፖለቲካ ክጸግብ ኣለዎ፣ ክፈልጥ ኣለዎ፣ ክካታዕ ኣለዎ። ትምልካ ኣይኮነን። ስለዚ ካብዚ መልእኽቲ እዚ እዩ። እዚ ፈንቅል ዝብልዎ ንናይ መወዳእታ ዕድል ህዝቢ ኤርትራ ከፊቱ ጥራይ ዘይኮነስ፣ በዚ ንደንከልያ ዝኸይድ፣ በዚ ካብ ሰንዓፈ ጫፍ ገፊሑ ዝነበረ ንኣፈለባ ጨቢጥዎ ዝጸንሕ ነቲ ዝመጽእ ዕድል ኣብቲ እዋን እቲ ተገይሩ። ስለዚ ኣዝዩ ኣዝዩ ስትራተጂካዊ ጥራይ ናይ ደርጊ ጾሙ ዘሕደረ ብቆጠባ ጥራይ ዘይኮነ ወይ ብጥይት መራኹባ ዓጽዩ ጥራይ ዘይኮነስ፣ ብነፈርቲ ከምጽኦ ይኽእል እዩ። ግን እቲ ቀንዲ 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 ስትራተጂ እዚ ኣዝዩ ዘቃጥፍ፣ ዝሓንቕ፣ ንጸላኢኻ ኣዝዩ ኣብ ሓደጋ ዘሎ ስትራተጂ ምዃኑ እቲ መገዲ ካብዚ ተበጊሱ ንደቡብ ገጽና ኣስመራ ገጽና ንኺድ። እዚ ተነጺላ ዝነበረት ኣብ ራእሲ ግዛዕ ዝነበረት ዓባይ ደንከል በዚ ቢላ ከይዳ። እዚ ካልኦት ወሊዶም፣ ካልእ ዓበይቲ ወሊዶም። ከምዚ 3 ምሸት እዩ ነይሩ። ሰለስተ ዝኾና ብርጌዳት ከጥቅዓ ሰሊና ተወሲኑ። ብየማን ብርጌድ 4፣ ብማእኸል 70፣ ብጸጋም ከኣ 44 ዝበሃል ነይሩ። ኩላ ጥሒስና ከይድና። ከም ዝሪኣኹሞ ግን መራኽብ ናይ ኢትዮጵያ መጨረሽታን መወዳእታን የብሉን። ብዝሒ ከኣ ኣለና። ምስ ኣተና ኣብቲ ጥቓቲ ደንደስ ናይቲ ሕክምናን ናይቲ ከምዚ ገዛ መወዳእታ መጀመርታ ዘላታ ገዛ ምስ ወዳእካ ሰሊና ኣቲና ኢና እሱ። ሕጂ ብባሕሩ ብምድሩ ሓዊ ምስ ኮነ ሰራዊትና ክምለስ ደልዩ። ባባባ ሓደገኛ እዩ ነይሩ እቲ ኩነታት። ልክዕ ሰዓት 4 ናይ ምሸት እዩ። 2 ሰዓት እንድሕር ተጸቢኻ ግን ጸሓይ ትዓርበልካ እያ። በዚ ነፈርቲ ኣለዋ፣ በዚ ሓይሊ ባሕሪ ኣሎ፣ በዚ ታንክታት ኣለዋ፣ በዚ ጥዋለት ኣሎ። ብኹሉ ኢኻ ትህረም። ሰራዊት ሕጂ ሓፍ ኢሉ። ባባባ ኣታ በጃኹም በጃኹም። ሕጂ እዚ ማሕታ 8 ዝበሃል ነይሩ ድሕሬና። ኣታ በጃኻ ሕጂ ንስኻ ከምቲ ትፈልጦ ወደግያት ዝበሃል ነሰብኡ ላዕሊ ላዕሊ ማለት እዩ። ኩሉ ቆርድዶስ ኣየልክዎን። ሕጂ መዐገሲ እዚ ኣልጊብካ እስከ በለና ኣሎ። እቲ ረድዮ ደሓን ጽቡቕ እዩ። ኣልጊብካ እስከ በለና። ሕጂ እቲ ሰራዊት ከምኡ ምስ ተባህለ እቲ ረድዮ ይስማዕ እዩ። ኩሎም ረድዮ ኣለዎም እቶም መራሕቲ ጋንታ። ኩሉ ሕጂ በጥ ኢሉ። በጥ ምስ በለ ከ እንታይ ኮይኑ? ደርጊ ኸዓ ማይ ይፈንይዎ። ኮፍ ኢልካዮ ከለኻ እቲ ማይ ከምዚ ናይ ባምቡላ ሓፍ እዩ ዘብለካ። እዚ ኩሉ ሰራዊት ሓፍ ኢሉ። ኩሉ በዚ እዩ ተሃሪሙ ሰራዊትና ሽዑ። ደሓን ቅድሜኻ ጥራይ ተሃረም ኢና ኢልናዮ። እዋ፣ ኩሎም እዞም ስንኩላን ኣብኡ ኣለዉ። ካብቲ ቀላይ ኮፍ ኢልካ ከለኻ እቲ ቀላይ ሓፍ እዩ ዘብለካ ከምዚ ኢሉ። ሕጂ እኮ ሰራዊትና በዚ እዩ ተሃሪሙ። ብድሕሪትካ ይህረም እዩ እቲ ዕላማ። ብሕቑእካ ይህረም፣ ግልብጥ ኢልና ከይና። ኩላህና ብሕቖና ንህረም ኢና። ኣብ ደለኻዮ ንምባል እዩ እቲ ዕላማ። ስለዚ እቲ ማይ ሓፍ ምስ በልና ግን ኩሉ ሰብ በዚ፣ ዋላ ተኽለ ጀነራል ሻይ በዚ ኣይተስኑ ባዕሉ ሓፍ ኣቢሉ በቃ ተመሊሻ ኣልካ። እዚኣ ናይ 77 ብድሕሪት ዘለዉ ማሕታታት ሓንሳእ ሕግሰና። ኩሉ ረድዮ ኣብ 20 ወታደራት ረድዮ ኣላቶ ይሰማዕ ኣሎ። ኩሉ ገጹ ለዊጡ። 2 ሰዓት 3 ሰዓት ዝገርና ምድሪ ጸልሚትልና ከም ዘይከውን ሻይ፣ እቲ ውድብ ንስሓብ ኢልና ሻይ ኣብዚ ምድሪ ኣብዚ ፎሮብያ መጺና ማለት እዩ።